ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልኩ፣ ናይ ሎም መዓልቲ መደብና ብዛዕባ ፍትሕን ሓባራዊ ጌጋታቱን ዝብል ኣርእስቲ ሒዝናልኩም መፂና ኣለና። መጀመርያ ከመይ ቀኒኹም እንዳበልኩ፣ ናይ ሎም መዓልቲ ሓዳር ብሓፈሽኡ ክረአ እንከሎ ዓብዪ ማሕበራውን ሰብኣውን ውዕል እዩ። ኣብ መንጎ ሓደ ብርእሱ፣ ሓንቲ ብርእሳ ትመሓደር ስድራ ቤት ሓዳስ ክሃንጽ ዝደሊ ሰብኣይን፣ ከምኡ እውን ኣብ መንጎ ሓንቲ ብርእሳ እትመሓደር ስድራ ቤት ክትሃንጽ መሰላ ሓልዩ ከናብራ እትደሊ ሰበይቲ ምስ ፍቕርን ምትሕልላይን ዝተመስረተ ሓዳር ዝኣተዎ ቃል ኪዳን፣ ነገር ግን ነዛ ስድራ ቤት ክበታትንን ሓዘን ከእትወላ ዝደሊ ፍትሕ ዝተባህለ ጉዳይ ኣሎ። ነዚ ጉዳይ ንምዝርራብ ፍትሕን ሓባራዊ ጌጋታትን ዝብል መደብ ምስ ክቡራት መሻይኽ ሸኽ ብርሃን ስዒድ ከምኡውን ሸኽ መሓመድ ዓብደላ ሒዘልኩም መፂአ ኣለኹ። ክቡራት መሻይኽ፣ ሰላም ዓለይኩም ወራህመቱላሂ ወበረካቱ። وعليكم السلام ورحمة الله وبركاته. وعليكم السلام ورحمة الله وبركاته. ኣላህ ይሰልምኩም። ኢንሻኣላህ፣ ክቡራት ተኸታተልቲ፣ ክሳብ መወዳእታ መደብና ምሳና ክትጸንሑ ዕድመኩም። ዝሓለፈ ግዜታት ፍዕለን ሓዳር ከመይ ጌርካ ግበር ገለ ዝብል ኣርእስታት ሒዝና ነርና። ስለዚ ነዚ ሓዳር እዚ፣ ዓበይቲ ዝኾኑ ንዕኡ ክጎድኡ ዝደልዩ ዓበይቲ ዝኾኑ ካብቲ ውሽጢ ቤተሰብ ዝፍጠር ማለት ወይ ካብ ሰብኣይን ሰበይትን ዝፍጠር ወይ እውን ካብ ደገ እውን ዝፍጠር ክኸውን ይኽእል። ስለዚ ነዚ ሓዳር ናይ ምብታን ካልእ ነገር ከ ኣሎ ማለት እዩ። እዚ ሓዳር እዚኣ ብስምምዕ ዝቖመት ስለ ዝኾነት ነዚ ስምምዕ እዚ ከፍርሶ ዝኽእል ነገራት ብዙሕ ነገር ኣሎ። ሎም መዓልቲ ብኸምኡ ክንዘራረበሉ። ብመጀመርታ ግን ብዛዕባ ፍትሕ፣ ኣብ ቁርኣን ሱናን፣ ፍትሕ ሲ ከመይ እዩ ማለት ፍቑድ ድዩ? ኣስለን እቲ ኣሳሱ ዝተፈቐደ ነገር ድዩ ወይሲ ዘይተፈቐደ ነገር እዩ? እንግዲህ ኣብ ካልኦት ኣይትፍታሕ ዝብል ኣለዎም። መሰለን ክፋትሕ የብሉን ሰብ ሓንሳብ ምስ ተመርዓወ ዝብል ካልእ ናይ ሃይማኖት ኣለዉ። ንሕና ናይ ፍትሕ ተፈቒድልና ድዩ ኣይተፈቐድን፣ ንምንታይ ተፈቒዱ ዝብል ብሓፈሽኡ እስኪ ብዛዕባ ፍትሕ ቁርኣን ሱናን እንታይ ይብል? ብኣይ ዲኻ ክትጅምር ወላ ብመሓመድ ኣብ ቅድመይ ሓወይ? ስለ ዘለኻ ብኣኻ ንዓኻ ክጅምር። ይጥምተካ ኣሎ፣ ታሽኻ። መሓመድ ሓወይ ዓብዲ። ኣብሽር፣ ኣብሽር። ደሓን በበሪጋ ዝሓለፈ ግዜ እሱ እዩ ጀሚርዋ ነይሩ መስለኒ። ተፈضل። ባረከላሁ ፊክ። بسم الله الرحمن الرحيم. الحمد لله رب العالمين. الصلاة والسلام على نبينا محمد وعلى آله وصحبه أجمعين. أما بعد. ረቢ ስብሓንሁ ወተዓላ ብመጀመርያ ግዜ ክኸልቀና እንከሎ፣ በኒ ኣደም ንኣቦና ኣደም ምስ ኸለቆ ንእሙና ሓዋ ድማ ብጎኑ ኸሊቕዋ ማለት እዩ። ካብ ጎኑ ኸሊቕዋ። እዚ የረድኣካ እን ወዲ ተባዕታይ ንጓል ኣንስተይቲ ተድልዮ እያ፣ ጓል ኣንስተይቲ ከዓ ወዲ ተባዕታይ የድልዮ እዩ። فطرة الله التي فطر الناس عليها። ስለዚ ወዲ ተባዕታይ ብደይ ጓል ኣንስተይቲ እንተ ደኣ ተናቢሩ ጉድለት ኣለዎ ማለት እዩ። ጓል ኣንስተይቲ እውን ብደይ ወዲ ተባዕታይ ተደይ ተናቢራ ድማ ጉድለት ኣለዋ። እዚ ከዓ መንገዲ ረቢ ስብሓን ወተዓላ መፍትሒ ገይሩሉ፣ እሱ ከዓ መርዓ እዩ። لذلك ክቡር ጎይታ ይብል፣ ومن آياته أن خلق لكم من أنفسكم أزواجا لتسكنوا إليها، لتسكنوا إليها። ሕጂ እቲ መርዓ ረቢ ስብሓንሁ ወተዓላ ከፍቅዶ እንከሎ ንመን ከም ትውርዓም እውን ረቢ ስብሓን ወተዓላ ኣፍቂድልካ እዩ። ወረዲእካ ከመይ ጌርካ ጓል ኣንስተይቲ ንዓኻ ሰበይትኻ ንኽትከውን፣ ኣደ ደቅኻ ንኽትከውን፣ እንታይ እንታይ ጌርካ ከም ትሓሪ፣ ረቢ ስብሓን ወተዓላ ምስ ሰይድና መሓመድ ዓለይሂ ሰላቱ ወሰላም ኣረዲኦምና እዮም። እዚ መርዓ እዚ ትካል ናይ ሓደ ስድራ ቤት ኣስላም ንኸይፈርስ ረቢ ስብሓን ወተዓላ ብብዙሕ ነገራት ሓልይዎ እዩ። ብዙሕ ነገራት ሓልይዎ እዩ። ብዙሕ ትእዛዝ ንወዲ ተባዕትዮ፣ ኣቦ ማለት እዩ፣ ሂቡ። ብዙሕ እውን ለበዋታት ንጓል ኣንስተይቲ እውን ሂብዋ። እዚ ከዓ ንኸይፈርስ። ወሸይጣን ድማ ኩሉ ሻዕ ተገዲሱ ነቲ ስድራ ቤት ንኸፍርስ ኢሉ እዩ ኩሉ ሻዕ ድፅዕር። ኩሉ ሻዕ ድፅዕር። ሕጂ እንድሕር ዘይከውን ኮይኑ፣ እቲ ፍትሕ፣ እቲ ሓዳር ከስተምር እንድሕር ዘይከውን ኮይኑ፣ ረቢ ስብሓነ ወተዓላ መፍትሒ ገይሩሉ እዩ። መፍትሒ ገይሩሉ እዩ። ረቢ ስብሓነ ወተዓላ ፍታሕ ኣይብለካን እዩ። ስድራ ቤትካ በትን ኣይብለካን እዩ። ላኪን ኣሎ ኣስባብ ነገራት ክትፈትሕ ትኽእል። ንምሳሌ፣ ሰበይቲ ትሓምም። ሰበይቲ ትሓምም ትኽእል እያ። ብርቱዕ ሕማም ይመጻ። በዚ ምኽንያት እዚ፣ ያው፣ ያኒ፣ ብሕማም ጥራይ ዘይኮነሲ፣ ብተኣሽሙ ሕጂ፣ ብሕማም፣ ብሕማቕ ጠባይ ክኸውን ይኽእል እዩ። ዲና ዝቐየረት ክኸውን ይኽእል እዩ። ነስኣል ላህ ኣልዓፍያ ወሰላማ። ናሽዛ ዝብልዋ ኣለዉ። ወላቲ ተኻፉነ ንሹዘሁነ ፈዒዙሁን። ካባኻ እውን ክትሃድም ትኽእል። ከዛሊክ ድማ፣ ሰበይቲ ውላድ ትደሊ። ሰብኣይ እንድሕር መኻን እንተኾይኑ፣ ንሳ እንድሕር ደኣኒ ውላድ ተደልያ ፍትሕ ክትጠልብ ትኽእል። ርኢኻ? እዚታት ኩልሁ ኣስባብ ናይ ፍትሕ ረቢ ስብሓነ ወተዓላ ኣብ ክታብን ኣብ ሱናን ተገሊጹ እዩ። ወሊዛሊክ ረቢ ስብሓነ ወተዓላ ይብል ኣብ ክቡር ቁርኣኑ፣ للذين يؤلون من نسائهم تربص أربعة أشهر فإن فاءوا فإن الله غفور رحيم وإن عزموا الطلاق فإن الله سميع عليم። ክፈትሕ ዝደለየ ክፈትሕ ይኽእል እዩ። ላኪን ትፍትሕ እውን ንገዛእ ርእሱ ጅምሁር ዑለማ ኢሎም ብደይ ምኽኒት ዝፈትሐ ኣብ ዘንቢ ኣትዩ እዩ። ላቡዳ ምኽኒት ክህልው ኣለዎ። ድሕራይ ድማ ሸርዒ ከም ዝበልኩኻ ፍታሕ ኣይብለካን እዩ። ብዝከኣሎ ሓዛ እዩ ዝብለካ። ሕጂ መሰለን፣ ይብል ረቢ ስብሓነ ወተዓላ፣ وعاشروهن بالمعروف فإن كرهتموهن فعسى أن تكرهوا شيئا ويجعل الله فيه خيرا كثيرا። ሽፍ ፍታሕ ኣይብለካን። ሕጂ ጓል ኣንስተይቲ ትምርዓዋ ትፈትዋ ትፈትወካ። ፍቕሪ እንድሕር ዘየለ ኮይኑ እምበኣር ኣይትፍታሕ ይብለካ። ላ ሰብሪ ጌርካ ሓዛ። ምንታይ ኣብዛ ሰበይቲ እዚኣ ብዙሕ ኼር ክህሉ ይኽእል እዩ። ብዙሕ ኸይር ክህሉ፣ فإن كرهتموهن فعسى أن تكرهوا شيئا ويجعل الله فيه خيرا كثيرا። ዳሕራይ ድማ ሸርዕና ድማ ፉርሳ ሂብካ እዩ። ኢልካ ረቢ፣ الطلاق مرتان፣ الطلاق مرتان ኢልካ። فإمساك بمعروف أو تسريح بإحسان። ኢዘን እዚ፣ እቲ ፍትሕ ምእንትን ሰብ ተሃዊኹ ክፈትሕ ስለ ዝኽእል ክልተ ሂብካ። ቀዳመይቲ ትፈትሓ ትመልሳ፣ ካልኣይ ግዜ ትፈትሓ ትመልሳ። ኣብ ሳልሰይቲ ክትፈትሕ ከለኻ እዚኣ ናይ መጨረሽታ እያ። ስለዚ ንስኻ፣ ያዕኒ እቲ ስብሓንላህ ርእቲ እቲ ዲን ኣልእስላም ንኽትምርዓው ብሓንቲ ቃል ኢኻ ትምርዓው፣ ብክልተ ቃል ኣይትምርዓውን ኢኻ። ኣቦ ወይ ወሊ ኣምር ብለካ፣ ሂበካ ኣለኹ ጓለይ ንመርዓ፣ ንስኻ ድማ ትብል ተቐቢለያ ኣለኹ፣ ሓቀይ ኣኺሉ እዩ። ኣብ ፍትሕ ግን ድሕሪ ሓንሳብ ፈቲሕካያ ካልኣይቲ ኣላትካ ፉርሳ፣ ካልኣይቲ እንተፈቲሕካያ ሳልሰይቲ ኣላትካ ፉርሳ። ሪኢኻ? ድሕራይ ኣብ ሳልሰይቲ ግን፣ እንድሕር ፈቲሕካያ ኣይትምለሰካን እያ፣ ኢላ ካልኣይ ሰብኣይ ክምርዓዋ ኣለዎ። እሱ እውን ተፈቲሕዋ ማለት። እሱ ተፈቲሕዋ። እሱ ተፈቲሕዋ ወስጋዊ ርክብ ምስ ገበረ፣ ናታ ስጋዊ ርክብ ምስ ገበረ፣ ምስ ተራኸበ፣ ላቡዳ ብድሕሪኡ ተፈቲሕዋ ክትምለሳ ትኽእል ኢኻ። ወሰለስተ ሰለስተ ዘይተራኸበት ተኮይና ስኒ ገና ዳርጋ ከም ዘይተመርዓወት ዓይነት። ኣይዋ። እወ። ድሕር ስቕልካ ዓቕዲ ተኮይኑ፣ እዚ ቂማ የብሉን። እወ። ዳሕራይ ከዓኒ፣ ምእንትን ከምዚ ሕጂ ዝርከብ ኣብ ገለገለ፣ ምእንትን ናብ ሰብኣያ ቀዳማይ ክትምለስ ኢላ፣ ትምርዓዎ። እዚ እንታይ ይበሃል? التيس المستعار። التيس المستعار ይበሃል እዚ። እወ። ምእንትን፣ ብገንዘብ፣ ብገለ ገይሮም ብገለ ገይሮም ምርዓው፣ ብገንዘብ ገለ መለ የብላ፣ خلاص፣ ብድሕሪኡ ከዓ ትምለስ። እዚ ሕጂ ክልኩል እዩ ብሸርዕ። እወ። ተቐባልነት ከዓ የብሉን። ላኪን ብሸርዒ ብድልየቶም ተመርዕዮም፣ ثم ተፋቲሖም፣ ካልኣይ ግዜ ክምለሳ ይኽእል እዩ። ይኽእል እዩ። طيب። እዚ ኩሉ ሕጂ ኣነ እንታይ ክብል ደልየ፣ እወ። ካብ ጉይ መዓል ክሳድ ምሓዝ፣ ሸርዒ ሲ ክሳድ ሓዘልና ኣብዚኣ ሕጂ። እወ፣ ሸርዒ ክትፈትሕ ኣይደልየካን እዩ። ሰብ ቤተሰብካ ክትእክብ እዩ ዝደልየካ። እወ። ወንተፈቲሕካ ድማ ሓሪቕካ ሓንቲ ኣላትካ። እወ። ካልኣይ ድማ ኣላትካ። ካልኣይ ኣብ መጨረሻ ሳልሳይ ተጠንቀቕ፣ ኣይትምለሰካን እያ። طيب፣ ስለዚ ሕጂ ቆልዑ ተልዮሙኻ፣ እወ። ተኣሽሙ ተልዮም፣ እዚ ማለት ኩሉ ክንመጾ ኢና ሕጂ። ዳሕራይ እውን ኣገባብ ክንመጾ ኢና፣ ኣለና እኮ። ሓራይ፣ ነጥብታት ኣገባብ ኣለና። ናይ ፍትሕ እውን ኣሎ። ኣኪድ ሸክ መሓመድ ክዛረብ እዩ። እወ። ኣገባብ ናይ ፍትሕ ኣሎ። እወ። ፍትሕ ብድዒ ዝበሃል ኣሎ። ፍትሕ ሱና ከዓ طيب፣ ናብኡ ቅድሚ ምኻድና ሕጂ ዝበሃል ኣሎ። ብሓፈሽኡ ላኪን እቲ ይፍቀድ እዩ ማለት እዩ። ይፍቀድ እዩ። እንተ ደኣ ወፈዋኢድ ድማ ኣለዎ፣ ጥቕሚ ምኽንያት ኣለዎ። ኣለዎም ኮይኑ ክንደይ ኣለዋ ውላድ ዘይረኸባ፣ ምስ ተፈትሓ ውላድ ረኺበን። እወ። ክንደይ ኣለዉ ውላድ ዘይረኸቡ፣ ምስ እወ። ፈትሕወን ውላድ ረኺቦም። ስለዚ ብሸሪዓ ብቑዕ ዝኾነ እወ። ምኽንያት እንድሕር ተረኺቡ፣ እቲ ፍትሕ ይፍቀደሎም ማለት እዩ። ጠብዓን ክንደይ ኣለዋ፣ ያኒ ቀይደ በታኽ ዝኾና እወ። ኣደብ ዝሰኣና እወ። ምስ ፈትሕወን ካልኣይቲ ጽቡቕ ረኺቡ። ክንደይ ኣላ ክንደይ ድማ ኣለዋ። ምናልባት ናብ ክንምለሰን ኢና። ሰኽራማት ድማ ትምርዓው፣ ኣይጠቅም ኮይኑ ጸንሕ፣ እወ። ምስኡ ክትናበር ኣይትኽእልን እያ። እወ፣ በስ ክንምለሰ ኢና ሸኽ ብርሃን። እወ። ሊኣኑ ክንደይ ጋና ኣለዋ ሕጂ እውን ንሕና ኣብ ደሪፋ ዘላ፣ ክንደይ ኣለዋ እውን ተኣሰሩ እወ። ብዓመታት ኮይኑ እወ። ኣለዉ ድዮም ብህይወቶም ዘያለውን እወ። እዚኣ እውን ፍትሕ ክትቀርብ ትኽእል እያ። እወ። ከመይ ገይራ ትናበር እዛ ሰብ ህይወታ እዚኣ? ትርኢ ካልእ። ኢዘን እቲ እስላምና ዲን ዩስር ወዲን ዓዚም እዩ። እወ። ብኡ ክንሕበን ይግብኣና። ኢንሻኣላህ። ሹክራን። ባረከላሁ ፊክ። ሸኽ መሓመድ ዓብደላ፣ ምናልባት ከም መእተዊት ኢና ሓሲብና ነርና እታ ናይ መጀመርያ፣ ከም ግን መውፅኢ ክንገብር ኢና። መውፅኢ ሕጂ። ገላ ጎዲለ እውን ክኸውን ይኽእል እየ። ላ፣ እወ። መሓመድ፣ ዳርጋ ብዙሕ ኣቢልካያ ማለት እዩ። ጠቕሊልካያ ስለ ዝኾንካ ምናልባት እቲ ኣስባብ ናይ ፍትሕ፣ ንምንታይ እዮም ዝፋትሑ? ድሓር ከዓ ምናልባት እቲ ቁም ነገር ኣብዚ እንታይ እዩ? ኣላህ ስብሓነ ወተዓላ እቲ ፍትሕ ምግባሩስ እቲ ናቱ ቁም ነገር እንታይ እዩ? ኣይትፋትሑ ተዝብለና ከመይ ምኾነ ሰብ ማለት እዩ? طيب، بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبده ورسوله محمد وآله وصحبه أجمعين. ቀዳማይ ነገር፣ እቲ ሓዳር ኩሉ ይኮነን ዝኽእሎ ወይ ኩሉ ይኮነን ክጋጠም ዝኽእል። ስለዚ ካብቲ ራሕማ ናይ ረብል ዓለሚን ስብሓነሁ ወተዓላ ኣውሪድልና ዘሎ ነዚ፣ ዓቕዲ ተገይሩ ዘሎ ንዕኡ መኽፈቲ ገይርልና ረብል ዓለሚን ስብሓነሁ ወተዓላ። ሊኣኑ ዳኢመን ሰብኣይን ሰበይትን ክምርዓዉ ከለዉ ግዴታ ኣይኮነን ክልቲኦም ክሰማምዑ። ግዴታ ኣይኮነን ክልቲኦም ያኒ ነንሕድሕዶም ጽቡቅ ገይሮም ክካየዱ። ኣብ መንጎስ ገለ ክርከብ ይኽእል እዩ። እዎ፣ ፍቕሪ ዘይብሎም፣ ሊኣኑ ስኒት እዎ፣ ዘይብሎም ክህልዉ ናይ ይኽእሉ እዮም። ስኒት ኮይኑ፣ ናይ እዎ። ካልእ ጉዳይ ኮይኑ፣ ክንደይ ነገራት እንዲ ዘሎ ኣብታት ተኣቲና እውን እዎ። ኣይንውድእን ኢና። ሊኣኑ ኣስባብ ናይ፣ ምኽንያት ናይ ፍትሕ ብዙሕ ስለ ዝኾነ። እዎ። ስለዚ ረብል ዓለሚን ካብዚ ዓዘቕቲ እዚ፣ ሊኣኑ ሓንሳእ ሓንሳእ እቲ መርዓ ነፍሱ ብገዛእ ነፍሱ ዓዘቕቲ ክኸውን ይኽእል ስለ ዝኾነ፣ ካብኡ መልቀቒ ዝኾን ድማ ረብል ዓለሚን ፍትሕ ገይርልና ማለት እዩ። እዎ። እወ፣ ከም መሰረት ተሪኢኻዮ፣ እቲ ፍትሕ ንገዛእ ርእሱ ፍትው ኣይኮነን። እዎ። ስለዚ ኣብ ፊል ሓዲስ፣ እንታይ ኢልካ፣ أبغض الحلال إلى الله الطلاق። ናዓም። እወ፣ ስለዚ ላኪን ሓንሳእ ሓንሳእ እዚ أبغض الحلال፣ أبغض እዩ፣ ጽሉእ እዩ፣ ላኪን ሓላል እዩ። ብትግርኛ ነገር። እወ፣ ማለት ሲ ትፈልጣ፣ እወ። ጽሉእ ጉዳይ እዩ። ረብል ዓለሚን ኣይፈትዎን እዩ፣ ግን ግን ፍቑድ እዩ፣ ሓላል እዩ። ሓላል ገይሩ። ንምንታይ? ካብዚ ከም ዝኣመሰለ ጉዳይ፣ መልቀቒ ማለት እዩ። ስለዚ ኣሕካም ጠላቅ ፉቃሃ እንታይ ይብሉኻ? ሓንሳእ ሓንሳእ ዋጅብ ክኸውን ይኽእል እዩ። እዎ። ሓንሳእ ሓንሳእ ሙሓረም ክኸውን ይኽእል እዩ። ሓንሳእ ሓንሳእ፣ ሙስተሓብ ክኸውን ይኽእል እዩ። እዎ። ሓንሳእ ሓንሳእ ድማ ሙባሕ፣ ፍቑድ ክኸውን ይኽእል እዩ። እዎ። እዚ በብምኽንያቱ ማለት እዩ። ኣብኡ ተኣቲና መወዳእታ የብሉን። ግን፣ እቲ ጠላቅ ሕክሙ እንታይ ክበሃል ከሎ ስኒ፣ ጃኢዝ እዩ ወይ ገይር ጃኢዝ ኢልካ ክትውድኦ ኣይትኽእልን ኢኻ። ኣሎ ሓንሳእ ሓንሳእ ግዜ እዎ ዋጅብ ክፈትሕ ኣሎ። ከምቲ ዓንተወይ ኣያ ዘምጽኣ ሸኽ ብርሃን፣ والذين يؤلون من نسائهم تربص أربعة أشهر فإن فاءوا فإن الله غفور رحيم، وإن عزموا الطلاق فإن الله سميع عليم. እዚ ሰብኣይ እዚ ንሰበይቱ 4 ወርሒ ኣይቀረባን። ካብቲ ደይተርፍ ጉዳይ ኣብ መንጎ ሰብኣይን ሰበይትን ስጋዊ ምርኻብ ግድን ኣሎ። ሕጂ ወርሒ ሓሊፉ፣ 2 ወርሒ ሓሊፉ፣ 3 ወርሒ፣ እዛ ሰበይቲ እዚኣ ኒሃየን ኣቢልዋ፣ ገዲፍዋ። 3 ወርሒ በፂሓ፣ ራብዓይቲ ወርሒ ምስ በፃሐት፣ እታ 4 ወርሒ ምስ ተወድአት፣ ኣብዚ ግዜ እዚ እንድሕር ከይዳ ጠሪዓ፣ እቲ ቃዲ እንታይ እዩ ዝብሎ? ክትምለስ ዲኻ ከም ብሓድሽ ሰበይቲ ከምቲ ንቡር ናይ ሓዳር ክትገብር፣ ወላ ግዴታ ሕጂ ክትፈትሓ ዋጅብ ይኸውን ማለት እዩ። ርኢኻ ኣለኻ? እንድሕር ደልያ ማለት እዩ። እወ፣ ሊኣኑ እሳ እቲ ጉዳይ ኣብ ኢዳ እዩ። ኣብ ኢዳ እዩ። እንድሕር ጠሪዓ፣ ቅድሚ 4 ወርሒ ተጠሪዓ ተቐባልነት የብላን። ላኪን 4 ወርሒ ኣኪላ መፅያ እንድሕር፣ ያ ቃዲ፣ ኣነ 4 ወርሒ፣ 5 ወርሒ ኣሕሊፈ ሰብኣይ እዚ ምቕራብ ኣቢኒ። ሕጂ ፀዊዖም፣ ስማዕ እስኪ፣ ክትምለስ ዲኻ? እዛ ሰበይቲ ከም ሰበይትኻ ክትቀርባ ዲኻ? ላላ ኣይደልን ይቀርባን። እሞ ሕጂ ትፈትሓ። ርኢኻ ኣለኻ? ሕጂ ከም ዝኣመሰለ ዋጅብ ይኸውን። ከምኡታት ዝኣመሰለ ኣሕካም ኣለዎ። ግን ክንርድኣና ዘለና እቲ ፍትሕ ከም ሽም ክትጠቕሶ ከለኻ ፍቱው ኣይኮነን። ኣይትፈትዎን ኢኻ። ፉላን ንሰበይቱ ፈቲሕዋ ክበሃል ከሎ ትሓርቕ ኢኻ፣ ሕማቕ እዩ ዝስምዓካ። ግን ከምቲ ረብል ዓለሚን ደልይዎ ደሎ እንድሕር ርኢናዮ፣ ረብል ዓለሚን እዚ ፍትሕ ክገብረልና ከሎ ካብቲ ሽግር ዝኾነ ሓዳር ካብኡ መውፅኢ መልቀቂ ገይርልና። ሰዋእ ንሰበይቲ ወላ ንሰብኣይ። ሓንሳ ሓንሳ ሰብኣይ ምስ ሰበይቱ ይቕርቀር። ካላስ ትንፋስ ይስእን። ሰበይቲ ኣስተፍልያቶ። ሓንሳ ሓንሳ ድማኒ ሰበይቲ ድማኒ ሰብኣያ ኣስተፍልይዋ። ፅቡቕ ሓዳር ኣይገብረላን። ሕማቕ ዘረባ ስምዓ፣ ይኽትክታ፣ መስተሰቲ፣ ኣይሰግድ። ከምኡ ኹን ከሎ ሕጂ ካብዚ ሽግር እዚ ረብል ዓለሚን ራሕማ ርኢኻ ኣለኻ? ነቲ ነገር ጥራሕ ብፀሊም ኣረኣያ ኣይንረኣዮ። ኣብዚ ከም ዝኣመሰለ ጉዳይ ክኾን ከሎ እዚ ራሕማ እዩ። ካብቲ ሽግር ደላቶ እዛ ሰበይቲ ወይ ካብ ሽግር ዘለዎ ሰብኣይ ካብኡ መልቀቂ ገይርዎ ዘሎ ረብል ዓለሚን ስብሓነሁ ወተዓላ። ስለዚ እንታ ተወፂዓክስ ንበሪ ክንብላ ኣይንኽእል ኢና ማለት እዩ። እወ፣ እንታይ ኣሎ ምስለካ ኣብዚ እተን ኣንስቲ ሓንቲ፣ ሓደ ተኣሽሙ ምፅማም ክህልወን ኣይክእልን እዩ። ኣላ ላ ሰብኣየ ኣቦ ደቀይ ስለ ዝኾነ ክፅመም እየ ትብል ኣላ። ወተፀሚመን ተዓወታ ድማ ኣለዋ። ኣላ ድማ ዋላ ክፅመም ኣይክእልን፣ ንምንታይ እየ ትፅመም ኣነ ከምዚ እንዳስተፍለየ እንደከለኹ ክትብል ኮላ ኣብዚ ግዜ እዚ እንታይ ትበሃል? እዋ መፅያ ክትሓትት ኮላ ፍትሕ፣ ንምንታይ ኢኸ ፍትሕ ትሓትት ኣለኺ? እዚ ነውሪ እዩ ክብልዋ ኣይክእሉን እዮም። ንምንታይ? እዚኣ ሰበይቲ እዚኣ ኣብ ሕማቕ ተኣሽሙ ሽግር እያ ወዲቓ ዘላ። ኣብዚ ሕጂ ክትሓትት ኮላ ፍትሕ፣ እዋ እዚ ደኣኒ እስኻ ካብ ኣበኻ ክትጥዒ ካብ ደይከኣልካ፣ ሓዳርካ ክተመሓድር ካብ ደይከኣልካ፣ እዚኣ ክትፈትሓ ኣለካ፣ ፍትሓ ተሓቲታ ድማኒ ክኾነላ ይኽእል እዩ ማለት እዩ። ባረከላ ፊክ። ሸኽ ብርሃን፣ ሃል እዚ ፍትሕ ሕጂ ንብሎ ዘለና፣ ንዛረበሉ ነጥብታት ዘለና፣ ኣብ ኤርትራ፣ ከም ኤርትራውያን፣ ኣብ ወፃኢ ይኹን ዋላ ኣብ ደገ፣ ማለት ፍሉጥ ነገር ድዩ? ብብዝሒ ይፍታሕ ኣሎ ክንብል ንኽእል? ወላ ስኒ ደሓን እዩ ዘሎ ኣባና ምስቲ ካልእ ሃገር ከተረኣዮ ከለኻ? لا حول ولا قوة إلا بالله، لا حول ولا قوة إلا بالله. ትሰምዕ ከለኻ፣ ያኒ ብዛዕባ ናይ ፍትሕ ዘሕዝን እዩ። ኣብ ቤተ ፍርዲ ናይ ዓድና ይኹን ወላ ኣብ ወፃእ ዘለዉ፣ ኣብ ዓዲ ስዑድያ፣ ኣብ ዓዲ ኤውሮጳ፣ ኣብ ዓዲ ኣሜሪካ፣ ናይ ፍትሕ ጉዳይ ክትሰምዕ ከለኻ ትሓዝን ኢኻ። እቲ ፍትሕ ያኒ ልክዕ እዩ፣ መፅናዕቲ ኣይተገበረሉን ክንደይ ካብ ሚእቲ ፍትሕ ከም ዝርከብ፣ ላኪን ብዙሕ ከም ምዃኑ ዘሕዝነካ እዩ። ፍዕለን ብዙሕ ፍትሕ ኣሎ ኣብ ዓድና፣ ከምኡ እውን ብዙሕ ፍትሕ ኣሎ ኣብ ዓዲ ወፃእተኛ እውን፣ ስዑድያ ይኹን ዓዲ ዓረብ ይኹን ኣብ ካልእ። እዚ ጥራይ ድማ ኣይኮነን፣ እቲ ፍትሕ ዝርከብ ኣብ ሕብረተሰብና ምሽኪላ ዘሎ ሕጂ ንሕጂ ይምርዓዉ፣ ገና ሰብሪ ከይገበሩ ከለዉ ፍትሑ። ያኒ ኣብ ዓመቶም ይፍትሑ፣ ኣብ 6 ወርሒ ይፍትሑ። ገሊኦም ኣለዉ ካብ 2 ወርሒ ይፍትሑ። للأسف الشديد። እዚ የሕዝነካ እዩ። እንታይ እቲ ተኣሽሙኡ፣ መፅናዕቲኡ ተኣሽሙ የድልየካ። ብዝያዳ ድማ ዘሕዝነካ፣ خصوصا ኣሕዋትና ኣብ ኤውሮጳ ዘለዉ፣ ያኒ 20 ዓመት፣ 25 ዓመት ተናቢሮም፣ ኣብ መጨረሽታ ይፋትሑ። ንሳ ኣይደሊን እየ ሓዳር ኢላ ትኣቢ። ከይዳ ብደረጃ መንግስቲ ኣቢላ። ቀድ ይኩን ሰብኣይ ፍዕለን ኣስተፍሊዋ ኸውን፣ ዘሊምዋ ኸውን። ላኪን እዚ ፍትሕ እዚ ብዙሕ ንሰምዕ፣ ብዙሕ ንሓዝን። ናይ ኣሕዋትና ኣብ ኤውሮፓ ዘለዉ ብዙሕ፣ ይሂ መስኡልያ ኣይተሰከመን፣ ይሂ ኣትዒብኒ፣ ይሂ ሰኸራም ኮይኑ፣ ይሂ በቃ ከላስ ኣነ ኣየድልየኒን እዩ፣ እንታይ ኣለኒ እየ ምስኡ ዝናበር፣ ይሂ እንታይ ኮንኩም ትብልኩም ተኾንከ ፈቲሕካያ፣ ክላእ እዚኣ ሓንቲ ጠባይ ደይብላ፣ ክላእ ፈዚታትሲ ኣሎ ኣሎ እየ ዝብለካ ዘሎ። ዳሕራይ ድማ እዚ ጥራይ ድማ ኣይኮነን፣ የርሓሙካ ኣላህ ኣደምሱን ሓወይ። እዚ ጥራይ ድማ ኣይኮነን፣ እቲ ሰብ ድማ ያሬት ከኣኒ ክፈትሕ እንከሎ ብደረጃ ሸርዒ ፈቲሑ፣ ያሬት ድማ በቃ ንሳ እቱ ኢላ ኣነ ንስኻ ናይ ንሰማምዕኒ ኢና፣ ያላ ሻንጣኻ ጠቕሊልካ ውፃእ ትብሎ። እሱ ድማ ሰብኣይ እዩ፣ ይስምዖ እዩ ዘረባ እዚ። ክወፅእ ደሊኽኒ የዋፅኣኒ፣ ዓለጡል ሸንጥኡ ሒዙ ይኸይድ። እዚ ኮነን ሸርዒ። يا أيها النبي إذا طلقتم النساء فطلقوهن لعدتهن وأحصوا العدة واتقوا الله ربكم لا تخرجوهن من بيوتهن ولا يخرجن። ላ ንሳተን ክወፃ ይግብአንን ወላ ንሱ እውን ከውፅኣ ካብ ገዝኡ ይግብኣን እዩ። እቲ ሙሽኪላ ዘሎ ድማ እቲ ቀንዲ ኣብ ገዛኻ ኢኻ ተእትዋ ጓል ኣንስተይቲ። ኣልሙሽኪላ ዘሎ ኦሮባ ኣብ ገዛኣ ኢኻ ትኣቱ። ንሳ እያ ሱልጣ ዘለዋ፣ ልልኣሰፍ። ርእይቲ ዝሓዝን። ሊዛሊክ ኣብ ገዝኣ እንድሕር ኣቲኻ ንሳ ብኩሉ ስሁላ ውፃእ ትብለካ። በዚታት እቲ ምስቲ ሸርዒ ንምንታይ ኣብ ገዛ ዝጋጮ፣ ዘየእትውወን? ንምንታይ ኣብ ገዝኦም ዘየእትውወን ንሳቶም? እቲ ሕጊ ንገዛ ርእሱ ወላ ኣብ ገዛኻ ኣትዋ ንሳ እያ ተውፃእካ። ወላ ብሽማ ስለ ዝኾነ። ወላ ብሽማ፣ ብሽምካ ይኹን 50% ናታ እዩ። ንሳ እያ ውፃእ ትብለካ። ሊዛሊክ ዓለጡል ብ5 ደቂቕ ቴሌፎን ድውል ኣቢላ ክልተ ወተሃደር መፁኻ ከለብሻት ሒዞም። እያ ንስኻ ድኒልካ ክትወፅእ ኣለካ ብሰላም። ሊዛሊክ ይብሉኻ ገሊኦም ኣሕዋት ልልኣሰፍ ይብሉ፣ ሻንጣና ኩሉ ሻዕ ቅሩብ እዩ ኣብ ኣፍ ደገ ገዛና። እዚ ወላ ንተዋስኦ ይኹን ወላ ንፀወታ ይኹን ከምዚ ክብሉ ከለዉ ፍዕለን እቲ ነገር ማዕረ ክንደይ ዓቢ። ደሕዝን እዩ። እዋ። ከምኡ እውን መዓስ ሰላም ረኺበን ሓታ ኣሕዋትና ኣብ ስዑድያ ዘለዋ እውን ክንደይ ሰብሪ ገይረን ከም ዝበሎ ሸክ መሓመድ ዓብደላ እቲ ፍትሕ ሳህል ኮይኑ ከላስ ኪዲ ፈቲሐኪ ኣለኹ ክብላ ከሎ ነሳኡ ከላ ሻንጣኣ ጠቕሊላ ገሊኦም ኣለዉ ዝሰጉዋ ዝሰምዖ ከለኹ ቀሰስ ደሐዝን እዩ። ሓታ ክዳና እውን ኣየፍቅደላን እዩ። ብቐሙሽጣኣ ትወፅእ ካብ ጎረቤታ ክዳን ተለቂሓ ብድሕሪኡ ትኸይድ ናብ ስድራ ቤታ ማለት እዩ። እዚ ኩሉ ፀወታ እዩ ብዲንላህ። ወረብል ዓለሚን ይብል ولا تتخذوا آيات الله هزوا፣ ያኒ ብዲን ኣይትፃወት እዩ ዝብለካ። ፈቲሕካያ ኣብ ገዛኻ ኮፍ ክትብል ኣለዋ 3 ወርሒ። ንሳ እውን ተፈቲሓ ኣብ ገዝኡ ኮፍ ክትብል ኣለዋ 3 ወርሒ። ትፅብቐሉ፣ ትሸላለመሉ ልክዕ ሰበይቲ እያ። ኣብዚ እዋን እዚ ድሕሪ ስጋዊ ርክብ ገይሮም መሊስዋ ማለት እዩ። ሙሽ ፈቲሑ ኣይደለክን ኢልዋ ኣሎ። ፈትሕ ድማ ሕጂ ዝበዝሕ ግዜ ኣይፈልጦን እዩ ሰብ፣ ወላ ኣብ ሃገርና ዘሎ። ይፈልጥዋ እዮም፣ ዘይፈልጦ ሰብ የለን። እንድሕር ተፈቲሓ ቀጥታ ትኸይድ። እዚ እታ ሕርቃን እዩ። ፀገም ዘላ፣ እዋ። ሕርቃን እቲ ሸሪዓ ወልዕያዙ ቢላህ ያኒ ብኡ ደይ ምስራሕ ነፂጎም ካ ይብለካ። እዋ። ያኒ ምፅዛግ ሕማቕ እዩ፣ ኣብ ኩፍሪ ደትወካ። እዋ። ላኪን ነቲ ሸሪዓ ደይ ምኽባር። እሂ ሓሪቓ ጨጉርኺ መን ኢልኪ ትቆርፅዮ? ንስኺ ኪድ እያላ ይብላ። ንሳ ድማ ሓሪቓ ሻንጣኣ ሒዛ ናብ ቦታ። ያ ኣኺ እሽ በኩም። ዳሕራካ መብዛሕትኡ ሰብ ብቆሎ ጥጡቆ እዩ ዝፍታሕ። ወላሂ ልዓዚም ክትሰምዕ ከለኻ ኮፍ ኢልካ ብስድራ ቤት ከተብል ቆሎ ጥጡቆ እዩ። ቆሎ ጥጡቆ ቂማ ደይብሉ። እሂ ከምዚ ኢልኒ፣ እሂ ከምዚ ኢላትኒ፣ እሂ ንሓፍተይ ከምዚ ኢላታ፣ እሂ ገለ ኢላታ፣ ስቕ ኢልካ ቂማ ደይብሉ ብስሁላ ከድካ። እዚ ደይ ምኽባር ሸርዓ ኣላህ እዩ። ደይ ምኽባር ካብ ገዝኣ ክትወፅእ የብላን፣ ንሱ እውን ከውፅኣ የብሉን። ሕራይ ምስኡ ኣይትደቅስ፣ ከይዳ ኣብቲ ሓደ ገዛ ትደቅስ፣ ንሱ ካብቲ ሓደ ገዛ ይደቅስ፣ ወላኪን ካብ ገዝኣ ክትወፅእ የብላን። ንሳ ድማ ከምቲ ግቡኡ ከም ሰብኣይ ብልዑን መስተዩን ክዳኑን ክትሓፅበሉ ኣለዋ። ኣነ ነዚ ክሓፅበሉ፣ እዚ ከምዚ እዩ ዘብለኒ፣ ንዓይ ከምዚ እዩ፣ ያ ብንተ ልሓላል፣ ንስኺ ንረቢ ኢልኪ ኢኺ፣ ሸርዒ ረቢ ኣኽቢርኪ ኢኺ ትገብሪ ዘለኺ። እዚ ወኒ ክንድዚ እኮ እዩ ንሕና ኣብ ሕማቕ ኩነታት ዘለና፣ ደይነኽብር ሸርዓ ኣላህ ስለ ዝኾንና። ንክንደይ ግዜ ኮፍ ክትብል ኣለዋ? 3 ወርሒ። 3 ወርሒ። እቲ ዕዳ ረቢ ዝበሎ። ያኒ ንሳ ኣብ ውሽጢ ገዛ ኮፍ ክትብል ኣወለን ክፈትሓ እንከሎ ኣብ ጥሁር ከይቀረባ ክፈትሕ ኣለዎ። ያኒ ሕጂ ንሳ ጅማዕ ገይሮም ክፈትሕ ደልዩ፣ ሕጂ ኮንካ ትፈትሕ። ይህ መዓስ ምስ ጠሃረት ትፅበ። እዚ እዋን ፍርሳ ኣለዎ ንክሓስብ። ዳሕራይ ይህ መፂዋ ዶ ወርሒ ኣበባ ይህ ጥሂርኪ? እወ። ሽዑ ሰብ ኣምፂኡ፣ መሰኻኽር ኣምፂኡ፣ ፍትሕ የውድቕ። ተማም። ፍትሕ ምስ ኣውደቐ፣ ክጽበያ ኣለዎ ክሳዕ ወርሒ ኣበባ ትመጽእ። ይመጻ። መሊሳ ትጥህር ካብኡ። መሊሳ ትጥህር ካብኡ ሰለስተ ሻዕ። ሰለስተ ሻዕ። ኣብዘን ሰለስተ ጥሁር ዝብልወን 3 ወርሒ ይኹና፣ ከከም ኣዴታት ገሊአን ኣለዋ ብወርሓዊ ድመፀን፣ ገሊአን ኣለዋ 15 ድመፀን፣ ገሊአን ኣለዋ 21 መዓልቲ ድመፀን። ፍልልዩ ናይ ደቂ ኣንስትዮ እዋ። ሳተን ንፈልጦ ከማና ንላዕሊ። ሕጂ ንሳ ድማ መዓዝ ከም ድመፃ ክትነግሮ ኣለዋ። እዋ። ولا يكتمن ما خلق الله في أرحامهن إن كن يؤمن بالله واليوم الآخر ኢልካ። ኣብ ከብዳ ዘሎ፣ ኣብዚ እዋን እዚ ኣብ ከብዳ ዘሎ ጥንሲ ክትሓብኦ የብላን። ድሕር ደኣ ንሳ ረቢ ትፈርሕ ተኮይና በል ክቡር ጎይታ። እዋ። ኢዘን እዚ ፉርሳ እዩ ሕጂ ክትሓስብ። ንሳ ትሓስብ፣ ንሱ ይሓስብ። ለኣኑ ትፍትሕ 90% ዘረባ ንምሕያል ሸክ መሓመድ? ላ፣ ኣላጊስኩም። እዋ። 90% ፍትሕ ብሕርቃን እዩ ዝኸውን ዘሎ። እዋ። ስለዚ እዚ እቲ፣ መሰጋገሪ ከኣ ኣላትና ድሕሪ። ፉርሳ ክረክብ ምን እዋ። ሸክ መሓመድ ዓብዱላ ሪኦ ኣለኹ። ላ፣ ላ። ክቡራት ተኸታተልቲ፣ እቲ ሕቶ ክቡራት ኣበይ እዩ? ተኸታተልቲ፣ እስኻ ናብ መሰጋገሪ ካልእ ኣላትና ከይድካ። ድሕሪ መሰጋገሪ ክንምለሰኩም ኢና። ምሳና እንታይ ጽቡቅ። ንሓይት? እሱ እንድሓይት። ላ። إريتريا يا درة البحر ويا منارة الجنوب. ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ እስካ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። 10ይ ሓዲስ። ኣብ ዝተፈቐደ ጽሩይን ሓላልን ጥራይ ምውሳን። ኣቡ ሁረይራ ረዲየላሁ ዓንሁ ልኡኽ ናይ ኣላህ ከምዚ ኢሎም ይብል፣ ኣላህ ጽቡቕ ስለ ዝኾነ ብዘይካ ጽቡቕ ካልእ ኣይቅበልን እዩ። እቲ ሓያል ጎይታ ከምዚ ኢሉ፣ ኦ ኣንቱም ልኡኻት፣ ካብቲ እተፈቐደ ምግቢ ብልዑ፣ ጽቡቕ ስራሕ ከኣ ስርሑ። ከምኡ እውን፣ ኦ ኣንቱም ዝኣመንኩም፣ ካብቲ ዝሃብናኩም ጽቡቕ ሽሻይ ብልዑ። ንልኡኻቱ ዝኣዘዞም ነገራት ንኣመንቲ እውን ኣዚዝዎም ኢሉ ነጊሩና። ኣኸቲሎም ድማ ሓደ ብሃይማኖቱ ጉዳይ ንሓጅ፣ ንጅሃድ፣ ንዝተፈላለየ ሃይማኖታዊ ጉዳይ ብምጉዓዝ ዝደኸመ፣ ዝተዓበ፣ ግን ዝበልዖ፣ ዝሰትዮ፣ ዝተኸደኖ ካልእን ካብ ሓራም ዝኾነ ነዊሕ ዝተጓዓዘ፣ ጸጉሩ ተበታቲኑ ብዶሮና ዝተበላሸወ፣ ኢዱ ናብ ሰማይ ዘርጊሑ፣ "ኦ ጎይታይ፣ ኦ ጎይታይ" ዝበለ ሰብኣይ ጉዳይ ነገሩና። ቀጺሎም፣ እዚ ሰብኣይ እዚ ዝበልዖ ምግቢ ሓራም፣ ዝሰትዮ ሓራም፣ ዝለበሶ ክዳን ሓራም፣ ነብሱ ብሓራም ዝሃነጻ ከመይ ኢሉ ጸሎቱ ወይ ድዕኡ ተቐባልነት ዝረክብ ብምባል ነገሩና። ሙስሊም ዝመዝገብዎ። يا منارة الجنوب، إريتريا يا درة البحر ويا منارة الجنوب. ኣሰላሙ ዓለይኩም ወራህመቱላሂ ወበረካቱ። ተመሊስናኩም ኣለና ክቡራት ተዓዘብቲ። ሕጂ እውን ገና ኣብቲ ናይ ፍትሕን ሓበራዊ ጌጋታትን ኣብ ዝብል መደብ ኢና ዘለና። ሸኽ መሓመድ ዓብደላ፣ ምናልባት ሕጂ ምስቲ ሸኽ ብርሃን ዓንቶይ ዝብሎ ዝፀንሐ ኣብ ኤርትራውያን እንታይ ኣሎ መስለካ? መብዛሕትኡ ግዜ ወላ እቲ ሕግታት ኣይፈልጥዎን እዮም። እቲ ሕግታት ወላ ንጥቕሞም እንከሎ ኣይፈልጥዎን እዮም። ሕጂ ንዕኡ ነቲ ሕግታትን ነቲ ስርዓት ናይ እስልምና ብዘይ ምፍላጦም ክጥቀሙሉ ብዘይ ምኽኣሎም ቀዳማይ ናብ ፍትሕ ዝወስዶም ነገራት ኣሎ። ኣቐዲሞም ክገብርዎ ዝግብኦም ብዙሕ ነገራት ኣሎ። ግን ብዘይ ምፍላጦም ንዕኡ ቀጥታ ኣብ ፍትሕ በፂሖም፣ ይብተን እቲ ሓዳር ማለት እዩ። ሕጂ ነዚኦም ከመይ ጌርና ኢና ክነስምዖም? እንታይ እዮም ክገብሩ ዝግብኦም? ቀዳማይ ነገር ቅድሚ ፍትሖም ክገብርዎ ዝግብኦም ነገራት እንታይ እዩ? እንድሕር ተፋቲሓ ኸ እንታይ ክገብርዎ ግባእ? እንታይ ደሎ ምስለካ? ዳኢመን ኣብ ዝኾነ ጉዳይ ክኣቱ ከሎ ኣስላማይ እታ ጉዳይ እቲኣ ብኣገባብ ናይ ሸሪዓ ከመይ እያ፣ ከመይ እዩ መምርሒኣ ኩሉ ክፈልጥ ኣለዎ። ሕጂ ክምርዓው ከሎ፣ ናይ ኣገባብ ናይ መርዓ ክፈልጥ ኣለዎ። ምስኡ እውን ኣገባብ ናይ ፍትሑን ክፈልጥ ኣለዎ። ንክፋታሕ ማለት ኣይኮነን። ግን ወዝቢ እዩ ኣይፍለጥን እዩ። ያኒ ምእንትን፣ ከስተውዕል ምእንታን ከመይ ከም ዝኸውን፣ ከመይ ጌርካ ከም ትፈትሕ፣ ንምንታይ ከም ትፈትሕ፣ እዚ ኩሉ ክፈልጥ ኣለዎ። ርኢኻ ኣለኻ? እዚታት ንሕር ብሱል ኮይኑ ፈሊጡ ኣበይ ክበፅሕ ድሓራ እቲ ድኾነ ተግባር ዝገብሮ ወይ ድኾነ ጉዳይ ዘካይዶ በቲ ናይ መድረኽ ናይ ሸሪዓ ብኡ ገይሩ ከካይዶ ክእል ማለት እዩ። ሕጂ ንኣሕካም ኣልሓይድ ወርሓ ኣበባ ናይ ደቂ ኣንስትዮ እዎ ሕጂ እሱ እውን ክፈልጥ ኣለዎ። ንምንታይ እዛ ሰበይቲ እዚኣ ምስኡ ብሓንሳእ እዮም ዝቕመጡ ኣለዉ። እዚ ጉዳይ እዚ ክመፃ ከሎ ንዕኡ ዝምልከት ኣሕካም ኣሎ ስለ ዝኾነ ምእንትን ከስተውዕል ምእንታን ኣብዚ ግዜ እዚ፣ እዚ ጉዳይ እዚ እውን ክፈልጦ ኣለዎ። ጉዳይ፣ ያኒ ግድን ኣይኮነን ጥልቕ ኢሉ ኩሉ ክፈልጦ፣ ግን በጋባብ እንታይ ከም ምዃኑ፣ እንታይ ክገድፍ ከም ዘለዎ፣ እንታይ ክገብር ከም ዘለዎ፣ እዚታት ክፈልጦ ኣለዎ። ምእንትን ፅባሕ ንጎ መፂኡ፣ ደንቆሮ ኮይኑ፣ እታ ሰበይቲ ትፈልጥ ኣላ፣ እሱ ኣይፈለጠን። ግድን ከም ዘገብር እየ ምሳኻ ክብላ ኣብኡታት ካይበፅሕ ወላ ምእንታን። እሳ እውን ደይትፈልጥ ትኸውን። ካብኡ ዝበኣሰ ድማኒ እሳ ደይትፈልጥ ንሕር ኮይና። ስለዚ እንታይ ኣሎ ምስለካ? ሰብኣይ ንሕር ፈሊጡ ኣትዩ፣ ነታ ሰበይቱ ደይትፈልጥ እውን ንዓይ ኣንቲ ጓል ሰብ እዚ ከምዚ ይግበር እዩ። ኣብዚ ክመፀኪ ከሎ ሰላት ኣይትሰግድን ኢኺ፣ ኣይትጾምን ኢኺ፣ ምስ ሰብኣይኪ፣ ተኣሽሙ፣ ስጋዊ ኣራኽባ ኣይትራኸብን ኢኺ። እዚታት ከምህራ ኣሎ። ቁርኣን ሙስሓፍ ኣይትሕዘን ኢኺ። እዚ ኣሕካም እዚ፣ ነዚ ኢና ንብል ዘለና ማለት እዩ። ተረዲእካ ኣሎ? ስለዚ ዳኢመን ንሕና ዝሃስየና ደይ ምፍላጥ። ያኒ ፍልጠት፣ ኣብዚ ከምዚታትኒ፣ ውሑድ እዩ። ስለዚ እቲ ሰብ እቲ ሽግር እቲ ምስ ወደቐ፣ እቲ ተግባር ምስ ፈጸመ፣ መፂኡ ኣንታ ከም ጌርና ኔርና ስኒ ከመይ ኢና ክንገብር? ሕጂስ ከምዚ ኢሎሞ እንታይ እዩ ክንገብር ይብለካ ሓተካ። ጠይብ፣ እዚ ካብ ኣቐዲምካ ተማሂርካዮ ትኸውን። እንታይ ዶ፣ ብዙሕ ዕልሚ ኣለዎም፣ መሲልካ እዩ? እቲ ጥልቕ ኢልካ እቲ፣ ናይ ኣዲላ ኮይኑ፣ ናይ ገለ ኮይኑ፣ እዚ ናባና ግደፍዎ ደሓን። ላኪን እቲ ንዓኻ ዝምልከት ጉዳይ ፈሊጥካዮ ክትጸንሕ ከለኻ ኣብቲ ጌጋ ኣይትወድቕን ኢኻ ማለት እዩ። እዞም ንሓጅ ዝኸዱ፣ እዞም ዑምራ ዝኸዱ ክንደይ ምስ ኣባላሸው መፂኦም፣ ኣንቱም ከምዚ ከምዚ ጌርና እንታይ ኢና ከምኡ ብለኻ። እሞ እንታይ ቅድሚ ምኻድካ ደይ ምሓተትካ፣ ቅድሚ ምኻድካ ደይ ተምሃርካ፣ ከምኡታት ማለት ተረዲእካ ኣሎ? ስለዚ ኣብ ፍትሕ እውን ምሽ ንኽንፈትሕ ካይኮንና ስኒ ምእንትን ላ ቀደር ላህ ፊ ዮም ለልኣያም እንድሕር ከም ዝተረኺቡ ስኒ ከመይ ጌርና ፍትሕ ከም ነውድቕ ክንፈልጥ። ጠይብ፣ ሕጂ ቀዳማይ ነገር ክንፈትሕ ኮለና፣ ብሕርቃን ክንፈትሕ የብልናን። ሓሪቕካ ሆ ኢልካ እታ ኣብ መልሓስካ ስኒ ተፍትሕ ኒሃእየን ክተምፅኣ የብልካን። ሊኣኑ ካብቲ ዝዓበየ ጌጋ ኣብ ፍትሕ ዝርከብ ሓሪቕካ ትፈትሕ። ገሊኡ ሰብ እንታይ ይብለካ? እዋ፣ ተሓጒስካ ከለኻ ወይ ሃዲእካ ከለኻ ዶ ፍታሕ እዩ? እዎ ፍታሕ እዎ። እንታይ ኮይኑ ደይፍታሕ? እስኻ ሕጂ ናይታ ሓሪቕካያ ዘለኻ ኣይትርኣይ። እታ ሓሪቕካያ ዘለኻ ናይ ግዜኡ ጥራሕ እዩ፣ ናይ ሕጂ ጥራሕ እዩ። ናይ ሕርቃን ናይ ሕጂ እያ። የምኪን እዛ ሰበይቲ ትደልያ ትኸውን። ስለዚ ኣብ ግዜ ሕርቃን ድሕር ፈቲሕካያ ሙምኪን ክትጠዓስ ኢኻ ፅንሕ ኢልካ። ካብኡ ዝገደደ እንታይ ይብለካ? እወ ሓሪቑ ስለ ዝነበረ ስኒ ትፍታሕ ኣይሕሰብን ይብለካ። መን ኢልካ ከምኡ? መን እዩ ከምኡ ኢልካ? ስለዚ ገሊኦም ሰብ ይመፁና፣ ወላሂ እዛ ሰበይቲ ስኒ ፈቲሐያ በስ ሓሪቐ እየ ነይረ ይብለካ። እሞ ኣነ እንታይ ኢለ ሓቶም፣ ሓሪቕካ ከለኻ እንታይ ከም ትገብር ዘለኻ ይፍለጠካ ዶ ነይሩ? ወፍለጠኒ ነይርዎ። እሞ እንድሕር ፍለጠካ ነይሩ፣ እዚ ብኡ ምኽንያት እቲ ፍትሕ ኣይወድቕን ክብለካ ኣይክእልን እየ። ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎምና? ላ ጠላቀ ፊ ግላቅ። ያኒ ሓንጎልካ እንድሕር ተዓፅዩ፣ ኸላስ፣ ካብ ሓንጎል፣ እንድሕር ካብ ኣእምሮኻ እንድሕር ተሸፊኑካ፣ ብሕርቃን ብገለን፣ እዎ። ብሕርቃን ኻላስ ተሸፊኑካ፣ ትብሎ ነገር ዘይትፈልጥ፣ ፈቲሕካ፣ እዎ። ኣብዚ ግዜ እዚ እቲ ፍታሕካ ኣይሕሰብን እዩ። እዎ። ግን ሓሪቕካ፣ ፈቲሕካ። ያኒ ነብስኻ ፍለጠካ ኣሎ። እታ ፍትሕ ከም ተውድቕ ዘለኻ ይስምዓካ ኣሎ። እዎ። ሕጂ ኣይሕሰብን እዩ ክትብል፣ ላ፣ ይሕሰብ እዩ። ዝበዝሑ ፉቃሃ እንታይ እዮም ዝብሉ? ይሕሰብ እዩ ዝጠላቕ። ስለዚ ኣብ ግዜ ሕርቃን ከም ዝኣመሰለ ኣይንዛረብ። ካብ ተኣሽሙ ነልቃቕ። ሕራይ፣ ኣነ እዛ ሰበይቲ እዚኣ ተሓሊልኒ ወይ እሳ እቲ ሰበይቲ ተሓሊልዋ ኣብ ፍትሕ ክንበጽሕ ደሊና። ከመይ ጌርና ፍትሕ? ዓንተወይ ሸኽ ብርሃን ኢልካ እዩ። እዛ ሰበይቲ እዚኣ ኣብ ድኾነ ግዜ ኣይኮነትን ትፍታሕ። ካብቲ ኣሕካም ናይ ሸሪዓ ኣብ ድኾነ ግዜ ኣይኮነትን ትፍታሕ። መዓዝ ደኣ ትፍታሕ? እወ፣ ኻላስ፣ ተሳሚዕኩም፣ ወይ እስኻ ውሳነ ወሲድካ ክትፈትሓ ኢኻ እዛ ሰበይቲ እዚኣ። እቲ ወርሒ ኣበባ ናይ ደቂ ኣንስትዮ ክመጻ ከሎ፣ መጺዋ፣ ወዲኣ፣ ካይረኸብካያ ከለኻ፣ ኣብዚ ግዜ እዚ ክትፈትሓ ትኽእል ኢኻ። ወይ ድማኒ ጥንስቲ ኮላ፣ ሸኽና፣ ጥንስቲ ኮላ እውን ክትፈትሓ ትኽእል ኢኻ። ግን ወርሒ ናይ ኣበባ ከለዋ ናይ ደቂ ኣንስትዮ፣ ናይ ኣዴታት። ያኒ ሓኢድ ኮላ። እዚ እንታይ ይብልዎ? ኣጠላቅ ልቢድዒ ይብልዎ። ሊኣኑ ኺላፍ ሱነት ነቢ ዓለይሂ ሰላም፣ ኣንጻር ሱና ናይ ሰይድና መሓመድ ዓለይሂ ሰላቱ ሰላም ስለ ዝኾነ። ኣብዚ ግዜ እዚ ኣይትፍታሕን እያ። ስለዚ ሰይድና ዓብዱላህ ብን ዑመር ረዲየላሁ ዐንሁማ ንሰበይቱ ምስ ፈትሓ፣ ኣመረሁ ኣን ዩራጅዓሃ፣ መለሳ ኢልዎ፣ ሕዛ ክሳብ ታእሽሙኣ ወርሒ ኣበባ ናታ ትውድእ፣ ብድሕሪኡ ክትፈትሓ ተደሊኻ፣ ፍትሓያ ተደሊኻ ድማ ሕዛ ኢልዎ። ስለዚ ኣብዚ ግዜ እዚ ጥንሲ ኣሎን የለን ንኽፍለጥ እዩ። ላ፣ ላ። ኣብዚ ሓይድ ከለዋ ትእዛዝ እዩ። ግድን ኣይኮነ። ሊኣኑ ኣብዚ ወርሒ ናይ ኣበባ ናይ ደቂ ኣንስትዮ ሓራዋ ጥንሲ የለን ማለት እዩ። ሙኣከድ። ግን ኣብዚ ግዜ እዚ ካብቲ ኣሕካም ረብል ዓለሚን ዘውረዶ፣ ኣብዚ ከም ዝኣመሰለ ጉዳይ፣ ኣብዚ ከም ዝኣመሰለ ግዜ ኣይትፍታሕን እያ። ምስ ወደአት ትፍታሕ ቅድሚ ምርኻብ ምስኣ። እታ ምርኻብ ምስኣ ትብላ ዘለኻ፣ ኣብኣ ሙምኪን ኣብዛ ግዜ ምስ ተራኸብካያ ብድሕሪኡ ክትፈትሓ፣ እሕቲማል ኣብዚ ግዜ እዚ ተኣሽሞ ክህልዋ ክእል እዩ። ጥንሲ ክህልዋ ክእል እዩ። ስለዚ ስጋብ ወርሒ ኣበባ ናይ ደቂ ኣንስትዮ ዝመጻ ትጽበይ፣ ብድሕሪኡ ድማ ትፈትሓ ማለት እዩ። እዚ ሓደ። ካልኣይ ድማ ሰለስተ ግዜ ኮይኑ? እቲ ሰለስተ ግዜ ንምንታይ? እቲ ሰለስተ ዒዳ እዩ። ኣንተ ኢልካ ንምንታይ ኮይኑ ሕጂ ሰለስተ ማለት እዩ? ንምንታይ? እወ፣ እዚ ብዙሕ ጠቕምታት ኣለዎ። ሓደ ካብኡ እስትብራእ ኣራሒም ኣሎ። ነቲ ዓቅድ ኣዘውጅያ ድማ ምኽባር። ሳልሳይ ወሁወ ልኣህም፣ ኣገዳሲ ዝኾነ ድማ ሰብኣይን ሰበይትን ዕድል ትህቦም። ነዊሕ ዕድል። ተኸየል ሕጂ ፈቲሕዋ ንጽባሒታ እታ ዒዳ ወዲቓ። ድገማ እዘን ሰለስተ ሸኽ መሓመድ፣ ድገማ። ዓይነት ሰለስተ። እወ፣ ብዙሕ እዩ ደሎ፣ ግን ይብለካ ኣወለን እሕቲማል ጥንሲ ከይህልዋ እዚ ምርግጋጽ ኣሎ። ካልኣይ ድማኒ እቲ ዓቅዲ ዘውጅያ ኣብ መንጎ ሰብኣይን ሰበይትን ዘሎ ንዑ ክብረት ዝኸውን። ስቑልካ ሎማዓንቲ ተፈቲሓ ስኒ ጽባሕ ንጎ ምኪን ካልእ ሰብኣይ ምርዓዋ። ላ፣ እዚ ዓቅዲ ዘውጅያ ኣብ መንጎኦም ዝነበረ ወላ ተጸላሊኦም ከለዉ ክኸብር ኣለዎ። ሳልሳይ ድማኒ ውስኡ ኣገዳሲ ኣጸቢቖም ዑለማ ኣተኪሮም ዘብልዎ ዝዛረብሉ፣ እዚ ድማኒ ዕድል ንሰብኣይን ሰበይትን ክወሃቡ ምእንታን። ስለዚ ክሓስቡን ክምለሱን እወ፣ ስለዚ ኣብዘን 3 ወርሒ ከምቲ ዓንቶይ ሸኽና ዝበለካ፣ ኣብዘን ሰለስተ ቁሩእ ወይ 3 ወርሒ ወይ ጥንሳ ካብ ትሓርስ፣ ኣብዚ ግዜ እዚ ካብ ገዛ ኣይትወፅን እያ። እወ፣ እንድሕር ካብ ገዛ ክትወፅእ ተኾንክ ደኣ እንታይ ጥቕሚ ኣለዎ ነቲ ዒዳ ተገይሩ ዘሎ? እቲ ዒዳ ተገይሩ ዘሎ ካብቲ ኣድላይ ተኣሽሙ ሽቶ ክወቕዖ ደልዩ ሸሪዓ ልእስላምያ። ሙምኪን እዚኦም ተፋቲሖም ዘለዉ ናይ ሕርቃን፣ ጽቡቅ ጌርካ ደይ ምሕሳብ፣ ኣብ መንጎኦም ገለ ሸይጣን ኣትዩ ክርከብ ይኽእል ድዩ? ኣብ ቅድሚኡ ክሪኣ ከሎ ክኣቱ ክወፅእ ግድን ከምቲ ዓንቶይ ዝበለካ ሸኽና ክትክደን ኣለዋ ጽቡቅ ጌራ፣ ብልዑ ክትሰርሓሉ ኣለዋ፣ ክዳኑ ክትሓጽበሉ ኣለዋ። ኣብቲ መደቀሲኣ እውን ምስኡ እያ ትድቅስ። ሊኣኑ እንታይ እዩ ደሎ መስለካ? ሰብ እንታይ እዩ ዝመስሎ? ፈቲሕዋ እዩ ምሽ? እንታይ ኢሉ ቀርባ ሕጂ ይብለካ? ዋ፣ ሰበይቱ እኮ ኣደላ። ኣብዛ ዒዳ እዚኣ ሰበይቱ እያ ኣደላ። ስለዚ ኣብዛ ግዜ እዚኣ እንድሕር ሞይቱ ትወርሶ እያ። ውሳ ተሞይታ ይወርሳ እዩ። ሊኣኑ ጌና ሰበይቱ እያ ዘላ። መዓስ እዩ ዝፍለይ እዚ? እተን ዕዳ እተን ግዜ ድሕር ተወዲአን ኣብዚ ኻላስ እዚኣ ኣብ ገዝኣ ክከይዳ ዕዳ ኣለዋ። ተወዲኡ ኸ ክትምለሶ ድሕር ደልያ ኸ? እወ፣ እቲ ዕዳ ተወዲኡ፣ ሕጂ እኳ ከነስፋሕፍሕ ኢና ጸቢቐና። ዕዳ ተወዲኡ። ጠብዓን እዚኣ ቀዳመይቲ ፍትሕ እያ ወይ ካልኣይቲ ፍትሕ እያ። ዕዳ ተወዲኡ ገዝኣ ኸይዳ ዳሕራይ ተጣዒሶም ክመልሳ ደልዩ። ሕጂ እንታይ ኢሎም ዑለማ ሸሪዓ? بمهر جديد وعقد جديد። ከም ብሓድሽ ዓቕዲ ሓድሽ ወሓድሽ መህሪ ይገብረላ። ويشترط موافقتها። ክንደይ ፍትሕ ከ ሕጂ ይሕዝ? ከከም ታሽሙ እቲ ዝነበረ። ክልተ እንድሕር ሰዲድወን ሓንቲ ተሪፋቶላ። ድሕር ሓንቲ ኮይና ክልተ ተሪፈን። ያኒ ከም ብሓድሽ ኣይሕሰበን። ከም ብሓድሽ ክበሃል ከሎ ስኒ ከም ብሓድሽ ተጅዲድ ማለት ኣይኮነን። ላ፣ እተን ፍትሕታ ሓንቲ ፍትሕ ከይዳ። ቀዳመይትን ካልኣይትን ጥራሕ። الطلاق مرتان። ክልተ እንድሕር ፈቲሕዋ ኮይኑ ሓንቲ ተሪፋቶላ፣ ሓንቲ ተፈቲሕዋ ድማ ክልተ ተሪፈን ኣለዎ ማለት እዩ። ሳልሰይቲ ነይራቶ ኮይና ግን ከይዱ ማለት እዩ። ሳልሰይቲ ወዲኣ ላ ቻው እንዲ። ጠይብ፣ ሓደ ሰብ ምናልባት ናብ ሸኽ ብርሃን ከብላ ማለት እዩ። ወዲእካ? እሞ እዚ እኮ እንታይ ደሓን ሸኽ መሓመድ ኣሎ፣ ኣብሽር። እዚ ደሓን ሕጂ ሪኢኻ ንሕና ከይነውሓና ምእንታን፣ ካልኣይ ድማኒ ከምቲ ዝበልናዮ እንድሕር ጃሚዕዋ ኮይኑ፣ እንድሕር ተራኺብዋ ኮይኑ ክፈትሓ የብሉን። ካብኡ ዝገደደ ብሰለስተ ፈቲሐኪ ኣለኹ፣ ገሊኦም ብ100 እውን ፈቲሐኪ ኣለኹ፣ መፃወቲ ኣይኮነን። ኣይ ወላህ። እቲ ዓቕለኛ ፍትሕ ከምታ ዓንተወይ ዝበልናዮ في طهر لم يجامعها فيه፣ ያኒ في حالة ካብ ሓይድ ናታ ወዲኣ ካይቀረባ ከሎ ሓንቲ ፍትሕ እዩ ዘውድቐላ። ተረዲእካ ኣሎ? እቲ ፍትሕ ንታእሽሙ ንመዕገሲ፣ ንምፈላለዩ ድኣ እምበር ናይ ሕነ ምፍዳይ ኣይኮነን። ኣዴኺ ብ100 ፈቲሐኪ ኣለኹ። እዚ ኣይተሓዙልይ ናይ ዓሻሹ ዘረባ እዩ። እቲ ዓቕለኛ ሰብ፣ እወ፣ ኣንቲ ሰበይተይ ፉላና ክንሰማማዕ ኣይከኣልናን፣ ሓንቲ ፍትሕ ፈቲሐኪ ኣለኹ ይብላ። ብሰለስተ ዝብሉ ሰባት ኣለዉ። እዚ ጌጋ እዩ። ጌጋ እዩ። ስለዚ ዑለማ ብሰለስተ ሸሪዓ ኣይወድቕን እዩ ማለት እዩ። ኣለዉ ገሊኦም من باب التأديب ሰለስተ ይወድቕ እዩ ዝበልዎ ኣለዉ። النبي عليه الصلاة والسلام وصدر من وأبو بكر الصديق رضي الله عنه ብሓንቲ እዮም ዝሓስብዋ ነይሮም። ግን ሰይድና ዑመር ብን ኸጣብ رضي الله عنه من الخلفاء الراشدين እዩ። ኢኻ ኣለኻ? ነዚ ከምዚ ኢሎም ብሸለልትነት ምስ ክሪኡ፣ ምስ ረኣዮም፣ እቲ ሰብ ክፃወተሉ ምስ ረኣዮም፣ እተን ሰለስተ ይውደቓ ኢልወን። ንምንታይ? እቲ ሰብ ሰጥ ክብል መቕፃዕቲ ኮኖ ምእንታን፣ መፃወቲ ካይገብሩ ምእንታን። ስለዚ ከምኡ እውን ኣይበሃልን እዩ። ሓንቲ ጥራሕ እያ ትወድቕ። ዘረባ ንበይነይ ከይሕዞ ምእንታን ሸኽና። لا، لا، أبشروا، والله ጥዑም ዘረባ። أنا مستمتع جدا። እዚ ኩሉ ዘምፅኦ ኣገዳሲ ዘረባ እዩ። فعلا بارك الله فيك። እዚኣ ኣላ ሸኽ ብርሃን ቢላህ፣ እዚኣ ኣብላ ኢኻ፣ ብለላ። ዓደም እዚኣ ኣድላይ እያ ክንጠቕሳ። عدم إحصاء عدد الطلقات። እሞ ሪኢኻ? እዚኣ ኣድላይት እያ፣ በጃኻ እሳ ኣጸቢቕካ ኣነውረና ኢኻ። ሊኣኑ መጻወቲ ገይሮሞ ሰብ። ያኒ ሰበይቲ ሰለስተ ተፈቲሓ ኣላ፣ ወራብዓይ ሓምሻይ በጺሓ ኣላ፣ ገና ብሓንሳእ ቅመጡ ኣለዉ። ተፈደል ያ ሸኽ። ምናልባት ካብኣ ክንጅምር። ኣይ፣ ተፈደል። እወ፣ ከም ዝበሎ ሸይኽና መሓመድ ዓብደላ፣ ሰብኣይ ይፈትሕ ሰበይቱ፣ ዳሕራይ መሊሰኪ ኣለኹ ይብላ። ፈትሕ እንከሎ ቀዳማይ ነገር للأسف ብደይ ሽሁድ፣ ብደይ ሱና ገይሩ ፈትሕ። እዚ ጥራይ ድማ ከይከውን፣ ሓንሳእ ፈትሓ መሊሰኪ ኣለኹ ብላ፣ ካልኣይ ፈትሕ መሊሰኪ ኣለኹ ብላ፣ ሳልሳይ ፈትሕ፣ ራብዓይ ፈትሕ፣ ሓምሻይ ፈትሕ፣ ወኩሉ ሻዕ ንሳ ምስኡ ትናበር والعياذ بالله። እዚ ኸዓ ሓደ ካብቲ ዓብዪ ሙንከር ዝኾነ ስራሕ እዩ። ለኣኑ ሳልሳይ ግዜ እንድሕር ደኣ ፈቲሕዋ፣ ክቐርባ የብሉን፣ ንሳ እውን ክትቀርቦ የብላን። ሻንጣኣ ሒዛ ናብ ስድራ ቤታ እዩ ክኸይድ ዝግብኣ፣ ዝወጅባ። ድሕር ደኣኒ ኮፍ ተይላ ምስኡ፣ እዚ ምንዝርና ዝሙት ይበሃል። እወ፣ ድሕሪ ሳልሳይ ፍትሕ፣ እ? ካብኡ ኔው ዝውለዱ ዘለዉ ቆልዑት ከ? ካብኡ ኔው ዝውለዱ ቆልዑት والعياذ بالله፣ ብደይ ሸርዒ ይውለዱ ኣለዉ ማለት እዮም። እዚ ከዓ እንዳፈለጡ ሸርዒ ረቢ፣ እሳ እንዳፈለጠት ሸርዒ ረቢ ከምዚ ተገይሮም፣ እቶም ቆልዑት ደቂ ድቓላ ማለት እዮም። نسأل الله العافية والسلامة። ጸወታ ኣይኮነን እዚ። ረቢ ስብሓነ ወተዓላ ክሽርዖ እንከሎ፣ ولا تتخذوا آيات الله هزوا ኢሉ። ጸወታ ኣይትግበርዎ እቲ ሸርዒ ናይ ረቢ ስብሓነ ወተዓላ። ፈዛ ሰብ እዚኣ ንምንታይ ከምዚ ገይራ ነብሳ والعياذ بالله ብሓራም ትህብ? ንምንታይ ከ ንሱ ብሓራም ዝቐርባ? ብዙሓት ኣለዋ ደቂ ኣንስትዮ ይመርዓወን፣ ንሳ ድማ ብዙሓት ኣለዉ። لأن رب العالمين ስብሓነ ወተዓላ ይብል ኣብ ክቡር ቁርኣኑ፣ وإن يتفرقا يغن الله كلا من سعته። ያኒ እታ ሰበይቲ ክትፈርሕ የብላን፣ ሰብኣይ ክፈርሕ የብሉን። ድሕሪ ደኣኒ ሓዳር ደልዩ ተኾይኖም ንሓዳሮም ይሓዙ። ቀዳማይ ፍትሕ ሂብካ፣ ዕድል ካልኣይ ሂብካ፣ ሳልሳይ ሂብካ። ኣይዓጀበካን እዚታት ኩሉ፣ ኻላስ ግደፋ። ትኺድ ገዝኣ፣ ረቢ ስብሓን ወተዓላ ካልእ ክበካ እዩ። ኣማ ምስኣ ክትሕዛ ክብሉ ዕሳ ብዝደለኻዮ እዋን እቲ ፍትሕ ስቕልካ ትድርብዮ፣ እዚ ሙሲባ እዩ። ካብዚ ቦታ እዚ ነጠንቀቕ ንሕዋትና ኤርትራውያን፣ ኤርትራውያን ይኹኑ ወላ ኤርትራውያን ሰማዕቲ ትግርኛ ንብሎም ረብኹም ፍርሑ። ጽባሕ ንግሆ ረቢ ስብሓን ወተዓላ ገደብ ከየውርደልኩም። እዚ ጸወታ ኣይኮነን። እዚኣ ንቁጣ እያ። ካልእ እንታይ ክትሓተኒ? ካልእ ምናልባት ምስዚ ተተሓሓዘ፣ ኣብዚ ፍዕለን ዝተፈላለየ ባህልታት ኣለና ንሕና፣ ዝተፈላለየ ባህልታት ኣብ ካልእ ቦታ ኣሎ ማለት እዩ። ሕጂ ምስ ዝተፈላለየ ባህልታትን ምስ ዝተፈላለየ ልምድታትን ዝኸዱ፣ ብፍላይ ድማ ኣብ መንእሰያት ኣተሓሳስብኦም እንዳተቐየረ ስለ ዝኸደ፣ ቅድሚ መርዓ ምስታ ጓል ክፋለጥ ኣለኒ ዕሬ ምእንታን ኣብ ፍትሕ ከይበፅሕ ዝበሃል ጉዳይ ኣሎ። ሕጂ ካብቲ ናይ ፍትሕ ምኽንያታት ገይሩ ዝወስድዎ ኣቐዲሞም ስለ ዘይተፋለጡ ጠባዮም እዩ ዝብል እንታይ ኣሽሙ ኣሎ እሞ፣ እዚ ከመይ ትሪኦ? እዚ ንኸትፋለጣ ንስኻ፣ ንሳ እውን ክትፋለጠካ ሸሪዓ ኣይክልክለካን እዩ። ላኪን ደሎ ብኸመይ ጌርካ ኢኻ ክትፋለጣ ደሊኻ? ብኸመይ ጌርካ ኢኻ? ንሳ ተሸላሊማ፣ ጸቢቓ፣ ሑምራ ቦድራ ገይራ፣ ኣምዳ ሻሂ ክትረኽበካ፣ ንስኻ ድማ ተሸላሊምካ፣ ተኸዲንካ፣ ዓጺኻ፣ ኮፍ ኢልኩም ክትዕልሉ፣ እሂ ብምኽኒት ክፈልጣ ደልየ፣ ክትፈልጠኒ ደልያ። እዚ ሙንከር እዩ። እዚ ሙንከር እዩ፣ ረቢ ዘይፈትዎ ስራሕ እዩ። ምስታ ንስኻ ትደልያ ሰብሲ ኸልዋ ክትገብር ኣይፍቀደልካን ሸርዒ። ላኪን ቤተሰብካ ሒዝካ ኸድካ፣ ንሳ ድማ ምስ ቤተሰብ ኣኸቢልካ፣ ቅድሚኡ ድማ ሓቲትካላ ኣለኻ፣ ነዲኣ ሓቲትካ፣ ከመይ ኣዲኣ ትዕቢ፣ ስድራ ቤት ከመይ እዩ፣ እታ ቆልዓ ከመይ እያ፣ ብደገ ሓቲትካ ኩሉ ተሪፍካ ዘሎ ንስኻ ንክትፋለጥ ኣፍቂድልካ እዩ ረበል ዓለሚን። ከድካ ሩእያ ሸርዕያ፣ ኣብ ሩእያ ሸርዕያ ክትሓታ ትኽእል ኢኻ። ክትሓታ ትኽእል ኢኻ። ትሓታ ትምልሰልካ። ጠብዓን ሽዑኡ እዚ እዋን እዚ ብዛት እዋን ሕፍረት እዩ። ኣጸቢቕካ ክትፈልጣ ኣይትኽእልን ኢኻ። ዓቕዲ ግበር ያ ኣኺ። ዓቕዲ ግበር። መርዓይ ትግበር። ላኪን ዓቕዲ ግበር። ዓቕዲ እንድሕር ጌርካ ኮፍ ኢልካ ምስኣ ክትረዳዳ ትኽእል እያ። ንስኻ እውን ክትፈልጠካ ትኽእል እያ ብሸርዒ። ንምንታይ እቲ ሸርዒ ንሕና ዘይነኽብር? ረቢ ዝፈትዎ ስራሕሲ ንምንታይ ዘይንሰርሕ? ርኢኻ ኣለኻ? ከምዚ እንድሕር ጌርካ ኣወለን መሓባ ድህብ ረቢ እዩ። ኣወለን ጥጡሕ ሓዳር ድህበካ ረቢ እዩ። من عمل صالحا من ذكر أو أنثى وهو مؤمن فلنحيينه حياة طيبة ኢልካ ረቢ። ላኪን ንስኻ በቲ ሓሳባትካ፣ በቲ ናይ ኤውሮፓ፣ በቲ ናይቶም ኩፋር ወክስታን ዝገብርዎ፣ ንሕና ከምኡ ክንገብር ኢልካ ኮፍ ኢልካ ክትሪኣ፣ ክንደይ ነገራት እዚ ምሽ ሕማቕ ተረኺቡ፣ ተሸላሊማ ትኸይድ ምስኡ፣ ሒዝዋ ይኸይድ፣ ሕማቕ ገይሮም ይምለሱ። ይሂ ሕማቕ ይርከብ። نسأل الله العافية والسلامة። ብኣንጻሩ ድማ ርእቲ፣ እቲ ዝገርመካ፣ እቲ ሕብረተሰብና ኣብ ክልተ እዩ ተመቒሉ። ገሊኡ ሰብ ንጓሉ ይብላ፣ "ኪዲ እዛ ጓለይ ድላኪ ግበሪ፣ ሕጹኺ እዩ" ይብላ። ገና ዓቕሊ ከይገበረት ከላ። ሕማቕ ገይሮም ክመፁ ክእሉ ወይ ድማ ረቢ ክሕልዎም ይኽእል። ገሊኦም ድማ ዓቕዲ ገይሩ ከሎ፣ ዓቕዲ ሰበይቱ እንከላ፣ الحارس الأمن ይሰድሉ። ይሂ፣ والله شيء عجيب يا شيخ محمد. هذه زوجته يا أخي፣ ንምንታይ ከምዚ ጌርካ ተብሎ? ላ፣ ዘወቱ ድሕሪ መርዓ እዩ ምስ ዓቕዲ ገይራ ኣላ፣ ኸላስ መሊክዋ እንድዩ። ግደፍዎም ይረዳድኡ፣ ግደፍዎም የብሉ። ንሳ ለባም ክትከውን ኣለዋ። ንሳ ለባም ሱሉማኒ፣ ሓደ ያኒ ምዕሩግ ክኸውን ኣለዎ። ክቐርባ የብሉን ገና ከይበሎ ከሎ። እቲ እሕትራም ወተቅዲር ናይ ቤተሰብ የብለካ ዘለኹ። እንተ ቀሪብዋ ኸ ሰበይቱ እያ። ጣለማ ንስኻ ጌርካ ኣለኻ ዓቕዲ፣ ኸላስ ኣልሓምዱሊላህ። ሊዛሊክ እዚታት ንሕና እቲ ሸርዓ ኣላህ ክነኽብር ይግብኣና። ዓቕዲ ግደፎም፣ ዓቕዲ ገይሮም ድዮም ግደፎም ይረዳድኡ፣ ግደፎም ትፍለጦ ንሳ ይፍለጣ ንሱ፣ ይውፅኡ ብሓንሳብ ይምፅኡ ይብሉ። ላኪን ክተምሲ የብላን። ላኪን ሕዱድ ሲ ኣለዎ ማለት እዩ። ኢላ ወኢላ ሓብታ ክትከይድ ኣለዋ። ያ ጀማዓ ሰብኣይ እዚ ከመይ ገይሩ ክዛረብ ይኽእል? ንሳ እውን ከመይ ገይራ ራሓታ ክትወስድ ትኽእል? ኢላ ወኢላ ሓዋ ክኸውን ኣለዎ ምስኡ። ፋይዳ የብሉን እዚ። ንሕር ከምዚ ትገብሩ ተኾንኩም፣ ኢዘን ምስቲ መርዓ ዓቕዲ ጌርካ ገዝኣ ስደዳ። ፈእዚ ዝበሃል ገሊእና ንሕና ንሰምዐ ከዓ ሙንከር ኣብ ኣሕዋትና ኣብ ኤውሮጳ ዘለዉ ኣብ ሓፍላ የእክብዎም፣ ወድን ጓልን፣ ወድን ጓልን፣ ወድን ጓልን ብሓንሳብ ኣብቲ ኣሽሙ ገይሮም፣ እሂ ምእንትን ክፋለጡ ደልናዮም ክመራዓዉ። መን ኢለኩም ያ ጀማዓት ኣልኸይር? إن طاعة الله لا تنال بمعصيته. ብከምዚ ጌርካ፣ በቲ ረቢ ዝጸልኦ፣ በቲ ረቢ ዘይፈትዎ ጌርካሲ ኣብ ጣዓት ኣላህ ክትኣቱ ኣይትኽእልን ኢኻ። ላቡዳ ክብል ኣለዎም። እታ ስብሓንላህ ርአ ተመልከት። ሕጂ ኣብ ስዑድያ ተናቢርና ንሕና 40 ዓመት። ካብ ወፃኢ ዝመፁ ሰባት ከይዶም ነተን ኣዋልድ ኣብ ገዝአን ተሓቢሰን ዘለዋ፣ ኣብ ገዝአን ኣብ ታሕፊዝ ዝኸዳ ኩሉ ሻዕ፣ ካብ ገዝአን ናብ ታሕፊዝ፣ ካብ ታሕፊዝ ናብ ገዝአን፣ ሙሓጀባት፣ ንዓተን ይደልዩ። ሙሽ ኣለዋኹም ክንደይ መርዓ መርዓ ዝኸዳ ክረኣያ የለን። ፍሒን ድማ ኣለዋ ካልኦት ድማ መርዓ መርዓ ኸዳ። ተሻላሊማ ተጸቢቓ ምእንትን ክሪኣኒ፣ ምእንትን ክሪኡኒ፣ ምእንትን ክምርዓው ኢላ። ኣየገደሳን እዚ ሓራም ከም ምዃኑ፣ ኣይፈርሐትን ካብ ረበል ዓለሚን። እንታይ ይብለኒ ኣሎ ረቢ ኣይበለትን። ፈነዚኣ ገዲፎም ነታ ኣብ ገዝኣ ዘላ ወስዱ። እዚ የረድኣና እኒ ረቢ እዩ ዝህብ፣ ለኣኑ መርዓዊ ንገዛእ ርእሱ ርዝቂ ምን ኣላህ። ርዝቂ ምን ኣላህ እዩ። ስለዚ እቲ ረዛቅ ንዕኡ ኢኻ ክተኸብር ዝግብኣካ፣ ንዕኡ ክትፈርሖ እዩ ዝግብኣካ፣ ከይተቆጥዖ ምእንቲ ክህብ። ኢዘን ባረከላሁ ፊክ። ናይ መጨረሻ ወዲእና ዲና? ምክንያቱ ካልኣይ ክፋል ክህልወና እዩ። ገና መጨረሻ ይውዳእና ኣብፂሕካ። እወ፣ ተወዲኣ ገና ደይተዛረብና? እወ፣ ስለ ደይተዛረብኩም ሕጂ ዝመጽእ ዘሎ እንሻኣላ ሓላይ ድማ ያ ጀማዓ ኣጋይሽ ካልኣይ ጸውዑ ክፋል ደቂ ኣለና። ኣንስትዮ ከሊና ንስማዕ። እዚ ናታተን ጉዳይ ብዘይ ዝያዳ፣ ብኢዝኒላህ። ያኒ ካብ ሕብረተሰብና እውን ሰብኡት ክንደይ ዝፈትሑ ኣለዉ፣ ክንደይ ኣስባብ ድማ ክንሰምዕ፣ ምሳና ክኣትዉ ከብሉ ክሳተፉ። እንሻኣላ። ፈዓላ ኩሊ ሓል ረቢ ስብሓን ወተዓላ ንልምኖ ንቤተሰብና ኩላህና ኣብ ገገዛና ዘለና፣ ኩላህና፣ ረቢ ስብሓን ወተዓላ ገዛውትና ክሕልወልና፣ ፍቕርን ስኒትን ረቢ ክበና። ሸረ ፍቕርን ስኒትን። ፍቕሪ ተደይሃልዩ እንታይ ኣሎ? ስኒት ኣሎ። ስኒት ተደይሃልዩ ኸ ፍቕሪ ኣሎ። እዚታት ብሓንሳእ ኮይኑ ክናበር ከሎ ሰብ ናብ ጽቡቅ ክበጽሕ ይኽእል ንብለኩም። ወሰላሙ ዓለይኩም ወረሕመቱላሂ ወበረካቱ። ጀዛኩም ላሁ ኸይረን። ብጣዕሚ ነመስግነኩም ክቡራት ተኸታተልቲ። ናይ ሎም መዓልቲ ናይ ፍትሕን ጸገማቱን ኣይወዳእናን። ዝመጽእ ዘሎ ሰሙን እውን ክህልወና እዩ ካልኣይ ክፋል ማለት እዩ። ባረከላሁ ፊኩም። ምሳና ክሳብ ሕጂ ምጽናሕኩም እንዳመስገና ንዝመጽእ ዘሎ ግዜ ክሳብ ንራኸብ ወይ ንዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.